بسم الله والحمد لله والصلاة والسلام على رسول الله صلى الله عليه وسلم። ቅዱስ ቁርኣን እንድሕር ኣንቢብና ብሳይንስ ዝተረጋገጸ ብዙሕ ሚራክልስ ኦር ተኣምራት ኣለዎ። ገለ ክፋል ናይቲ ተኣምራት ንሎሚ ቁንጭል ኣቢልና ከነንብብ። ኣብ ዝሓለፈ ናይ ቀዳማይ ክፋል ኣቕሪብና ኔርና፣ ሕጂ እውን ካልኣይ ክፋል ከም ዝስዕብ። ካልኣይ ክፋል ተኣምራት ሚራክል ናይ ቅዱስ ቁርኣን። ሎሚ ኣብዘን ሰለስተ ርእስቲ ክነንብብ ኢና። ቀዳማይ፣ ብዛዕባ ደበናን መስርሕ ናይ ማይን። ካልኣይ፣ ብኣላህ ዝኸሓዱ ተግባራቶም ልቦም ጸልማት ከም ጸልማት ኣብ ውሽጢ ዓሙቕ ባሕሪ። ሳልሳይ፣ ኣንስተይቲ ንህቢ ትኸይድ ገዛኣ ገዲፋ ምግቢ ንምእካብ። ألم تر أن الله يزجي سحابا ثم يؤلف بينه ثم يجعله ركاما فترى الودق يخرج من خلاله وينزل من السماء من جبال فيها من برد فيصيب به من يشاء ويصرفه عن من يشاء يكاد سنا برقه يذهب بالأبصار يقلب الله الليل والنهار إن في ذلك لعبرة لأولي الأبصار. ኣላህ ንደበና ዝዘውር ምዃኑ ኣይረኣኻን? ካብኡ ንኽፍሉ ምስ ክፋሉ የራኽብ፣ ካብኡ የላዝቦ ነቲ ዝናብ፣ ካብ መንጎኡ ንኽወጽእ ትሪኦ። ካብ ሰማይ፣ ካብ ደበና፣ ኣብኡ ካብ ዘለዉ ጎቦታት በረድ የውርድ፣ ብእኡ ንዝደልዮ ይትንክፍ፣ ካብ ዝደልዮ ይመልሶ። ማሕታ በርቂ ኣዒንታ ክምንጥል ይቐርብ። ኣላህ ንለይትን ቀትርን ይገማጥል። በቲ ንመመይቲ ኣብነት እዩ። ቁርኣን 24፣ 43፣ 44። ማይ ኣገዳስ ንኹሎም ህይወት ዘለዎም ኣብ መሬት። እዚ ዕዉት ዝኾነ ዘየቋርጽ ዙረት ናይ ማይ መስርሕ ደበናን ማይ ምውቃዕን ናብ መሬት ውጽኢት ናይ ኣላህ ኣበር ጉድለት ዘይብሉ ናይ ማይ መስርሕ እዩ። ስጋብ 1600 ዓመተ ምህረት ምዕራባውያን ኣፍልጦኦም ኣብ ሜትሮሎጂካል ብግሪካውያን ዝተዓብለለ ኮይኑ ደብለቕለቕ ዝበለን ጌጋ ሓበሬታን እዩ ነይሩ። ቅድሚ 1400 ዓመታት ቁርኣን ነቲ ሓቂ ናይ ማይ ኣወቓቕዓን ገሊጹልና። ኣብዚ ቅሩብ ዓመታት ሳይንቲስት ብሓገዝ ናይ ሳተላይት ኮምፒተር መጽናዕቲ ብምግባር ናይ ደበና ማይን ክገልጹሎም ክኢሎም። ሜትሮሎጂስት መርመራታት ብምግባር እቲ መስርሕ ናይ ማይ ከምቲ ናይ ቁርኣን ዝገልጾ ክገልጹ ጀሚሮም። ቀዳማይ፣ ንፋስ እቲ ቀንዲ ሳዕቤን እዩ፣ ንደበና ክንቀሳቐስ ማይ ክወቅዕ። ومن آياته أن يرسل الرياح مبشرات وليذيقكم من رحمته ولتجري الفلك بأمره ولتبتغوا من فضله ولعلكم تشكرون. ንንፋሳት ብዝናብ ክተበስረኩም፣ ካብ ርህራሄኡ ከኣ ክጥዕመኩም፣ መራኽባት ብትእዛዙ ንኽንሳፈፉ፣ ካብ ልግሱ ከኣ ክትደልዩ መታን ክተመስግንዎ ምልኣኹ ከም ተኣምራት እዩ። ቅዱስ ቁርኣን 30፣ 46። ካልኣይ፣ እተን ንኣሽቱ ደበና ይእከባ፣ ናብ ሓንቲ ደበና ይጥቕለላ። ሳልሳይ፣ እቲ ደበና ኣብ ማእከል ተጠቕሊሉ ዘሎ ይሕይል ካብቲ ጫፍ ዘሎ። እቲ ዝተኣከበ ትኹል ትኽ ይብል፣ ይውጠር፣ ናብቲ ዝሑል ሃዋሁ ንጥብጣብ ማይን በረድን ይእከብ፣ ክብደት ይገብር፣ ካብቲ ደበና ማይ በረድ ምውቃዕ ይጅምር። ካልኣይ፣ ብኣላህ ዝኽሕዱ ተግባራቶም ልቦም ጸልማት ከም ጸልማት ኣብ ውሽጢ ዓሚቕ ባሕሪ። أو كظلمات في بحر لجي. يغشاه موج من فوقه موج من فوقه سحاب، ظلمات بعضها فوق بعض، إذا أخرج يده لم يكد يراها، ومن لم يجعل الله له نورا فما له من نور، ومن لم يجعل الله له نورا فما له من نور. ብኣላህ ዝኸሓዱ ተግባራቶም ልቦም ጸልማት፣ ከም ጸልማት ኣብ ውሽጢ ዓሚቕ ባሕሪ፣ ኣብ ልዕሊኡ ማዕበል ዝሽፍኖ፣ ኣብ ልዕሊኡ ደበና ዘለዎ ማዕበል፣ ክፋሎም ኣብ ልዕሊ ክፍሎም ዝተዓጻጸፈ ጸልማት ከም ዘሎ፣ ኢዱ ምስ ኣውጽአ ክርኢ ኣይክእልን። ኣላህ ብርሃን ዘይገብረሉ ምንም ብርሃን የብሉን። ቅዱስ ቁርኣን፣ ኣልኑር 24:40። ኣብ ዝሓለፈ ዘመናት ወዲ ሰብ ንውሽጢ ባሕሪ ልዕሊ 20 ሜትሮ ኣትዩ ክሕምብስ ኣይክእልን እዩ ነይሩ። ምኽንያቱ ፍሉይ መሳርሒ ነበረን። ሕጂ ግን ምስዚ ዘሎ መሳርሒ ተጠቂሙ ስጋብ ናብቲ ውሽጢ መሬት ናይ ባሕሪ ክበጽሕ ይኽእል። ንውሽጢ 200 ሜትሮ ዕምቀት ምስ ንኣቱ ኣዝዩ ዲቕ ዝበለ ጸልማት ድማ ንረክብ። እዚ ምዕራፍ ናይ ቅዱስ ቁርኣን ድማ ይገልጸልና። ጸልማት ኣብ ልዕሊ ጸልማት ከም ዝኾነ፣ ንውሽጢ ባሕሪ ዓምቁ ምስ ንኣቱ ሸውዓተ ዝተፈላለየ ሕብሪ ንረክብ። ቀይሕ፣ ብጫ፣ ቡናዊ፣ ቀጠልያ፣ ኣራንሻዊ ወዘተ። ንውሽጢ ምስ ንኣቱ እዞም ሕብርታት ይጠፍኡ። ሓደ ካብቲ ሓደ ብኣዝዩ ጸልማት ዝኣክል ነንታሕቲ ዕምቀት ምስ ንቕጽል ኣዝዩ ክትግምቶ ዘይትኽእል ጸልማት ይኸውን። ማዕበል ኣብ ልዕሊ ማዕበል ድማ ትረክብ። ብሳይንስ ተረጋጊጹ ፍልልይ ከም ዘሎ ኣብ ላዕልን ኣብ ውሽጢ መጨረሽታ ክፋል ዘሎ ናይ ባሕሪ። ፕሮፌሰር ዶርጀሮ፣ እዚ ኣብ ቁርኣን ተጠቒሱ ዘሎ ናይ ሰብ ፍልጠት ክኸውን ኣይክእልን እዩ፣ ብጀካ ነይቲ ነዛ ዓለምና ዝፈጠረ ኣላህ እንተዘይኮይኑ ይብል። ሳልሳይ፣ ቅዱስ ቁርኣን ጠቒሱ ኣንስተይቲ ንህቢ ትኸይድ ገዛኣ ገዲፋ መግቢ ንምእካብ። وأوحى ربك إلى النحل أن اتخذي من الجبال بيوتا ومن الشجر ومما يعرشون ثم كلي من كل الثمرات فاسلكي سبل ربك ذللا يخرج من بطونها شراب مختلف ألوانه، يخرج من بطونها شراب مختلف ألوانه فيه شفاء للناس إن في ذلك لآية لقوم يتفكرون. ጎይታኻ ናብ ንህቢ ኣስረጸ፣ ካብ እምባታት፣ ካብ ኣእዋምን ሰባት ካብ ዝሰርሕዎ ቆፎታት ኣባይቲ ሓዚ በላ። ካብኡ ካብ ኩሉ ፍረታት ብልዒ፣ መንገድታት ጎይታኺ ንዓኺ ጥጡሓት ኮይኖም እተዊ። ካብ ከስዓኣ ሕብርታቱ ዝተፈላለየ መስተ ይወጽእ። ካብኡ ንሰባት ፈውሲ ኣለዎ። ኣብዚ ንዝሓስቡ ህዝብታት ብርግጽ ተኣምራት ኣለዎ። ቅዱስ ቁርኣን ምዕራፍ ኣልናሕል 16:68፣ 69። ሕጂ ደቂ ሰባት ይግምቱ፣ እዛ ትነፍር ዘላ ንህቢ ኣንስተይቲ'ያ፣ ተባዕታይ'ዩ ብምባል ዘመናዊ ሳይንቲስት መርመራ ኣካይዶምሉ። ኣብ ዝሓለፈ 300 ዓመታት ንሶም ኣረጋጊጾም፣ ተባዕታይ ንህቢ ገዝኡ ገዲፉ ከም ዘይከይድ፣ ምግቢ ንምምጻእ ምእካብ፣ ኣንስተይቲ ንህቢ ትኸይድ ገዛኣ ገዲፋ ምግቢ ንምእካብ። እቲ ናይ ኣላህ መልእኽቲ ክንክተሎ ከም ዘለና፣ ኣብ ህይወትና ክንዕወት፣ ከምኡ እውን ድሕሪ ሞትና እንሻኣላህ ጀና ገነት ክንኣቱ። ምእንቲ ኩላትና ሓሰናት ክንረክብ ሼር ኣብ ምባል ኣይትሕመቑ። ጀዛኩሙላሁ ኸይረን።